ኣስመራ ካብ ዝመደበሩ ስቱድዮ ኤሪ ቲቪ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ትውዕሉ? ፋርስን ፈረቓን ኮይኑ ንሎሚ 6 ጥቅምቲ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታቱ ድማ ንፍልም። ፕሬዚደንት ፈደራላዊት ሪፓብሊክ ሶማልያ ናይ ክልተ መዓልታት ዑደቱ ዛዚሙ ተፋንዩ። ኣብ ንኡስ ዞባ ተሰነይ ሕርሻ ኣብ ጽቡቕ ደረጃ ከም ዝርከብ ተሓቢሩ። ሚኒስትሪ ሕርሻ ሓረስቶት ኣብ ምፍራይ ከበሳዊ ፍረታት ክደፍኡ ጸዊዑ። ኣዘርባይጃንን ኣርሜንያን ኣብ ሰላማውያን ብዝወርድ ዘሎ ጉድኣት ንሓድሕደን ይወቓቐሳ ኣለዋ። ጸሓፊ ጉዳያት ወጻኢ ኣሜሪካ ኣብ ከተማ ቶክዮ ምስ ጃፓናዊ መዘንኡ ተዘራሪቡ። ክልተ ኣሜሪካውያንን ሓደ ብሪጣንያውን ክኢላታት ተዓወቲ ሽልማት ኖቤል 2020 ናይ ዓውዲ መድሃኒት ኮይኖም። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ብዝገበረሉ ዕድመ መሰረት ብ4 ጥቅምቲ ኣስመራ ዝኣተወ ፕሬዚደንት ፈደራላዊት ሪፓብሊክ ሶማልያ መሓመድ ዓብዱላሂ መሓመድ ናይ ክልተ መዓልታት ዑደቱ ዛዚሙ ትማሊ 5 ጥቅምቲ ኣብ ሰዓታት ድሕሪ ቀትሪ ናብ ሃገሩ ተፋንዩ። ፕሬዚደንት ኢሳያስ ድማ ኣብ ኣህጉራዊ መዕርፎ ነፈርቲ ኣስመራ ተረኺቡ ኣፋንይዎ። ኣብቲ ናይ ምፍናው ስነ ስርዓት ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ተረኺቦም ነይሮም። ፕሬዚደንት ኢሳያስ ኣፈወርቅን ፕሬዚደንት መሓመድ ዓብዱላሂን ኣብ ክልተኣውን ዞባውን ጉዳያት ኣተኲሮም ኣብ ዘካየድዎ ሰፊሕ ዘተ፣ ምትሕግጋዝ ኤርትራን ሶማልያን ንምድንፋዕ፣ ከምኡውን ሓያል፣ ናጻን ልኡላዊትን ሶማል ንምህናጽ ኣብ ዘኽእል መዳያት ድሕሪ ምምይያጥ፣ ኣብ መንጎ ክልቲኤን ሃገራት ተጀሚሩ ዘሎ ምትሕግጋዝ ክቕጽልን ናብ ዝለዓለ ደረጃ ክድይብን ተረዳዲኦም። ፕሬዚደንት ኢሳያስን ፕሬዚደንት መሓመድን ብተወሳኺ፣ ነቲ ኣብ 2018 ዝተኸተመ ክልተኣዊ ስምምዕን ኣብ መንጎ ኤርትራ፣ ኢትዮጵያን ሶማልያን ዝተበጽሐ ስሉሳዊ ስምምዕን መሰረት ብምግባር፣ ንዞባዊ ውህደት ዝጀመርዎ ጻዕሪ ብዝለዓለ ክቕጽልዎን ከሐይልዎን ኣብ ምርድዳእ በጺሖም። ፕሬዚደንት መሓመድ ዓብዱላሂ መሓመድ ብዘይካዚ፣ ብፕሬዚደንት ኢሳያስ ኣፈወርቂ ተሰንዩ ኣብ ዞባታት ደቡብን ሰሜናዊ ቀይሕ ባሕርን ዑደት ኣካይዱ። ኣብ ንኡስ ዞባ ተሰነይ ሕርሻ ኣብ ጽቡቕ ደረጃ ከም ዝርከብ ተሓቢሩ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ኣብ ንኡስ ዞባ ተሰነይ ሎሚ ዘበን ብዝሃረመ ህጡር ክራማት ዝለምዐ ሕርሻ ኣብ ጽቡቕ ደረጃ ከም ዝርከብ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ብርሃነ ኣስመላሽ ሓቢሩ። ብደረጃ ንኡስ ዞባ ኣብ ወቕቲ ክራማት ካብ ዝለምዕ 15,250 ሄክታር፣ ሎሚ ዓመት 13,779 ሄክታር መሸላ፣ ስምስምን ብልቱግን ከም እተዘርአ ዝጠቐሰ ኣቶ ብርሃነ፣ መብዛሕትኡ ኣብ ደረጃ ምዕንባብን ምሽዋትን ከም ዝበጽሐ ገሊጹ። ኣብቲ ፈለማ ዝናብ ብምድንጓዩ ንጥፈታት ማሕረስ ኣብ ግዜኡ እኳ ክሳለጥ እንተዘይከኣለ፣ ድሒሩ ግን ኣብ ውሽጢ 25 መዓልታት 581 ሚሊሜተር ዝናብ ስለ ዝወቕዐን እኹላት ናይ መንግስቲ ትራክተራት ስለ ዝተመደባን ማሕረስ ኣብ ሓጺር ግዜ ከም እተዓመ ድማ ኣረዲኡ። እዚ ናይ ለብዘበን ክንሪኦ ከለና ካብተን ካልኦት ዝነበራ ዓመታት ፍልይ ደብሎ ትራክተራት ብግዜ እየን መጺኤናና። ትራክተራት ዝመጻና ዕለት 11 ወርሒ 6 2020 መጺኤናና። ካብኡ ክሳብ ወርሒ 8 ከባቢ ኣጋማሽ ማለት እዩ፣ እንተኣሽሙ ኢለን ማለት እዩ። ካልእ ክንሪኦ ከለና እቲ ክሕረስ ዝግብኦ ዝነበረ መሬት ከባቢ 90 ሚእታዊት ዝኸውን መሬት ተሓሪሱ ኣሎ። ዋላ እንኳን ማይ ደንጉዩ ተመጻና፣ እቲ እኽልታት ዳርጋ ገሊኡስ ዝኣኸለ እዩ ዝመስል። ስለዚ እቲ መስርሕሲ ዕዉት እዩ ነይሩ። ኣብ ቡቕሊ ከኣ በጺሑ ከኣ ሕጂ ኣብ ምውላድ ይርከብ። ኣብ ቀረባ ግዜ ቁሩብ ናይ ማይ ሕጽረት ኣለና። ማይ እንድሕር ወቒዑ ኣብቲ ግቡእ ክበጽሕ። ሕጂ ኣብቲ እንተኣሽሙ ደሓን እዩ ዘሎ። ስለዚስ ናይ ለብዘበን ክረምቲ ብጣዕሚ ዕዉት ነይሩ ክብል እኽእል እየ። ሓላፊ ቤት ጽሕፈት ቁጠባዊ ልምዓት ንኡስ ዞባ ኣቶ እድሪስ ኣሕመድ ብወገኑ፣ እቶታውነት ሕርሻ ንምዕባይ ኣብ ምድልዳል መሬት ዘተኮረ ዕቱብ መደባት ክሰላሰል ምጽንሑ፣ ብኽነት ንምውጋድ ከኣ ሓረስቶት ከልምዕዎ ዝኽእሉ መሬት ጥራይ ከም እተዓደሉ ብምግላጽ፣ ክለምዕ ዘይጸንሐ 1,500 ሄክታር ንሓደስቲ ሓረስቶት ከም እተኸፋፈለ ኣብሪሁ። ብዙሕ ምድላዋትን ካብ ሓጋይ ጀሚርካ ህዝቢ ማእቶት እናወፈረ ካብ ወርሒ 1 ጀሚሩ ክሳብ ናይ 700 ሄክታር ዝኸውን ዛልዩ፣ ጽቡቕ ምድላዋት ገይሩ፣ ከምኡ እውን እቲ ዓሚ ዘይሕረስ ዝነበረ መሬት ብክራይ መልክዕ ከም ዝሕረስ ተገይሩ፣ ወሰኽ ክሳብ 1500 ሄክታር ዝኸውን ከም ዝውሰኽ ተገይሩ። እኽሊ ጋና ናይ ሓደ ዝናብ ዘድልዮ ደረጃ በጺሑ ኣሎ። እተን ኣኻል ወለ ይውለድ ወለ ጽገ ይግበር እምበር ጋና ማይ የድልዮ ኣሎ ክሳብ ሕጂ። ናይ መንግስቲ ትራክተራት ኣቐዲመን ብምምጻኣን ሰብ ብዓቕሙ ክጀርፍ ክኢሉ፣ ክነቕል ክኢሉ፣ ክዘርእ ክኢሉ። እተን ትራክተራት ናይ መንግስቲ ክሳብ 16 ትራክተር ዝኸውን ኣብ ፋንኮን ኣብ ትስነይ ኣብ እንጃሓይ መጺኣን ብምንባረን ኣዝዩ ንተሓረስታይ ሓገዝ ገይሩ፣ ዋላ እቲ ናይ ግሊ ትራክተራት ከም ዘይንህር ዋጋ ገይረናኦ ኣረጋጊእናኦ። ዛጊት ዘሰክፍ ተርእዮ ኣንበጣ ከም ዘየለ፣ ሓሓሊፍካ ዝኽሰቱ ዘለዉ ካልኦት ባልዓት ድማ ሓረስቶት ጸረ ባልዕ መድሃኒት ብምንጻግ ከም ዝከላኸልዎ ይግበር ከም ዘሎ ዝሓበረ ኣቶ እድሪስ፣ ለበዳ ኣንበጣ ንምክልኻል ብዝተኻየደ ቅድመ ምድላዋት ን300 ሓረስቶትን ኣባላት ሓይልታት ምክልኻልን ስልጠና ከም እተዋህበ ኣፍሊጡ። ኣብ ምጅማር ክራማት ዝናብ ብምድንጓዩ ዘርኢ ብኣዕዋፍን ባልዓትን ተበሊዑ ክሳብ ሰለስተ ግዜ ክደግሙ ከም እተገደዱ ዝሓበሩ ሓረስቶት ብወገኖም፣ ድሒሩ ብዝወቕዐ ዝምስገን ዝናብን ብዘካየድዎ ጻዕርን ግን ሕርሻኦም ኣብ ደረጃ ምውላድ በጺሑ ከም ዘሎ ሓቢሮም። ሃገርና ንልምዓት ኣገዳሲ መኣዛዊ ትሕዝቶ ዘለዎ ከበሳዊ ፍረታት ምቹእ ክሊማ ኣለዋ። ነዚ ብምግንዛብ ሓረስቶት ከዘውትርዎን ብዝለዓለ ክደፍኡሉን ሚኒስትሪ ሕርሻ ጸዊዑ። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ፣ ሚካኤል ሓድጉ ከቕርቦ እዩ። ሚኒስትሪ ሕርሻ ምስ ክሊማ ሃገርና ዝሰማምዑ ፈልስታት ከበሳዊ ፍረታት ከም ቱፋሕን ኩኽን ብምትእትታው ኣብ መደበራት ፈልሲ መርሓኖን እምባደርሆን ኣባዚሑ ስለ ዝዝርግሕ ሓረስቶትን ካልኦት ተጠቀምትን ብዝለዓለ ክጥቀሙሉን ምፍራይ ከበሳዊ ፍረታት ክደፍኡሉን ጻውዒት ኣቕሪቡ። ኣብቲ ሚኒስትሪ ላዕለዋይ ክኢላ ልምዓት ኣትክልቲ ኣቶ ሚካኤል ጊላጋብር ኣብ ዝሃቦ ሓበሬታ፣ ሃገርና ዝተፈላለየ ክሊማ ዘለዎ ቦታታት ስለ ትውንን፣ ንልምዓት ፍረታት ምችእቲ ምዃና ብምጥቃስ፣ ኣብ መርሓኖን እምባደርሆን ዝቖመ መደበራት ቀረብ ፈልስታት ንምውሓስ ዝዓለመ ምዃኑ ገሊጹ። ሃገርና ምስ ዘለዋ ቅርጺ መሬት ተኣሳሲሩ ዝዝርጋሕ ኩነታት ክሊማ ማለት ደጋ፣ ወይና ደጋ፣ ቆላ፣ ከምኡ እውን መጠኑን ዝርጋሒኡን ዝፈላለ ናይ ዝናብ ወቕትታት ማለት ኣዝመራ፣ ክረምቲ፣ ዛሕሊ ባሕሪ ኣለዋ። እዚ ኩነታት እዚ ንመሬት ኤርትራ ዝተፈላለየ ዓይነት ፍረታት ንምልማዕ ምቹእ ይገብሮ። በዚ መሰረት፣ ፍረታት ንምልማዕ ብመጀመርያ ዝስራዕ ቀረብ ብቕዓቱ ዝሓለወ ፈልሲ እዩ። እዚ ስለ ዝኾነ እዩ ድማ መደበራት ፈልሲ ፍረታት መርሓኖን እምባደርሆን ቀረብ ከበሳዊ ፍረታት ፈልሲ ንኣልማዕቲ ፍረታት ንኸውሕሳ ብዕቱብ ዝሰርሓ ዘለዋ ማለት እዩ። ኣካያዲ ስራሕ መደበር ፈልሲ መርሓኖ ኣቶ ዘርሰናይ ከልከለ ብወገኑ፣ ተጠቀምቲ ነቲ ብግቡእ ተዳቒሉ ድሉው ኮይኑ ዘሎ ፈልሲ ከበሳዊ ፍረታት ኣብ ዝመረጽዎ እዋን መጺኦም ክዕድጉ ከም ዝኽእሉ ሓቢሩ። ዓላማ ናይዚ መደበር ፈልሲ ንከበሳዊ ፍረታት፣ ፈልሲ ናይ ከበሳዊ ፍረታት ኣባዚሕካ ንተጠቀምቲ ምሃብ እዩ እቲ ቀንዲ ዓላማ ናይዚ። በዚ መሰረት እዚ ከኣ ካብ ደገ ዝመጹ ዝኣተዉ 10 ዓይነት ኩክ ኣለዉና፣ ሽዱሽተ ዓይነት ዘይተውሊዕ፣ ሰለስተ ዓይነት ሜለ ኣለዉና። እዚኦም እናባዛሕና ንሓረስቶት ንዕድል ኣለና ማለት እዩ። በዚ መሰረት እዚ ዝተፋለሰ ኣብዚ ዓመት እዚ ዘለና ሜለ ኣስታት 7500 ኣለና ፈልሲ፣ ኩክ 1300 ኣለና። ብድምሩ ልዕሊ 8000 ፈልሲ ኣብዚ ሕጂ እዋን ተዳልዩ ንተጠቀምቲ ንህብ ኣለና። ብዘይካ እዚ ኣብዛ መደበር ፈልሲ ናይዚኣስ ተሓጋጋዚት ዝኾነት መደበር ፈልሲ እውን እምባደርሆ ኣለና። እምባደርሆም ብወገና ናብ 2000 ዝግምገም ፈልሲ ሜለ ኣለዋ። ሕጂ እቲ ዝጥቀም ሓረስታይ ወይ ዝጥቀም ጉዳይ ካብ ዝቐረቦ ክወስድ ይኽእል ማለት እዩ። ኣቶ ዘርሰናይ ብተወሳኺ፣ እቲ ካብ ወርሒ ጥቅምቲ ክሳብ ወርሒ ጥሪ ጥራይ ዝሽየጥ ዝነበረ ፈልስታት፣ ዓመት ሙሉእ ናብ መሸጣ ዝቐርበሉ ኩነታት ንምጥጣሕ እውን ይስርሓሉ ከም ዘሎ ኣፍሊጡ። ናይዚ ዓመት እዚ መደብና ካብ ሕጂ ዘፍለስናዮም ኣብ መሬት እዩ። ኣብ መሬት ኣፍሊስና ኣብቲ ግዜኦም ኣብ ዕረፍቲ ኣብ ዝገበሉ ግዜ ንዕድል፣ ማለት ካብ ጥቅምቲ ክሳብ ጥሪ ኣብ ዘሎ ግዜ ኢና ንዕድል። ድሕረኡ ካብ ድቃሱ ስለ ዝበራበር ኣይንዕድልን ኢና። እዚ ተረዲእና ግን ኣብዚ ዓመት እዚ መደብ ዓብዪ መደብ ከፊትና ኣለና። ምኽንያቱ ተጠቃሚ እናበዝሐ ይኸድ ስለ ዘሎ ዓመት መልቱ ንምሻጥ ኣብ መትሓዚ ገርና ነዳሎ ኣለና። ሕጂ እዚ መትሓዚ ከዓ ድሕሪ ወርሒ ክዋሰብ እዩ። ካብ ለካቲት ንደሓር ከዓ ክሳብ መስከረም ዘሎ ከዓ ተጠቃሚ ክወስዶ እዩ። እዚኦም እዚ ብፍላይ ሜለ ኢና ንገብር። እዚ ንምግባር ኣብዚ ሕጂ ርስቶክ ናይ ሜለ ዘለና ልዕሊ 10,000 ኣለና። ልዕሊ 10,000 ኣብዚ ሕጂ እዋን ዝዋሰቡ ምውሳብ ክንጅምር ኢና። እዚኦም ክዋሰቡ እዮም ኣብ ግምት ዘለና እዮም። እቶም 4,000 ኣብ መትሓዚ፣ እቶም ዝተረፉ 6,000 ከዓ ኣብዛ መደበር ፈልሲ፣ ኣብዛ ፈልሲ ዘለና ኣብኡ ከነዋስቡ ኢና። ተጠቀምቲ መደበራት ፈልሲ መርሓኖን እምባደርሆን ኣብ ዝሃቦ ርእይቶ፣ ውሑስን ጥዕንኡ ዝተሓለወ ፈልስታት ብርትዓዊ ዋጋ ምርካቦም ኣብ ምዕባለን ምህርትን ዓብዪ ብልጫ ከም ዝረኸብሉ ገሊጹ። ከበሳዊ ፍረታት ዝበሃል ኣብ ሃገርና ክሳብ ሕጂ ከምቲ ዝድለ ኣይተኣታተወን ዘሎ እዚ ዓይነት ፍረታት እዚ፣ ብፍላይ በዓል ሜለን ኩኹን። ስለዚ እቲ ኣገዳስነቱን እቲ ናቱ ጥቕምን ግን ኣዝዩ ልዑል እዩ። ነዚ ፍረታት እዚ ኣብቲ ንኡስ ዞባና ናብ ሓረስቶት ዓዲልና እቲ ናቱ ጥቕምን ኣገልግሎትን ወይ ከዓ ተገዳስነትን ዝፈልጥሉ መንገዲ ክንፈጥር ስለ ዘለና፣ ካብ ሰገነይቲ መፂና እዚ ሜለን ኩኹን ንወስድ ኣለና ማለት እዩ። ናብ ካልእ ገዛ ዜረ ምስ ረኣኽዎ፣ እተን ኣብታ ገዛ ዝረኣኽወን ሜለ ግን ጽቡቓት ኮይነን ፍረ ጀሚረን ኣብ ሓጺር ግዜ። ኣነ ኸዓ ንዐአን ሪኤ ካብ ዝገዝእዎ ሓቲተ ቦታ ናብዚኣ ክገዝእ መጺኤ ማለት እዩ። ቅድሚ ሕጂ ጌሶ ዋላ እዚ ቡን፣ ዘይቱን ፈቲነ ዳርጋ 2 ዓመት ኣብ ጽቡቕ ኩነታት ኣሎ። ሕጂ ከዓ ተወሳኺ ከዓ ሜለ ኣሎ ተባሂሉ ከዓ ናብዚ መጺኤ 32 ሓባ ጠሊበ ኣለኹ። ከምኡ እውን ኩኹን ተወሳኺ ኣሎ። ነዚ ከዓ ሕጂ ዝያዳ ከማዕብሎ፣ ዝያዳ ከዓ ከፍሪ፣ ንኣብነት እውን ክኸውን ንሰብ እውን ተዳልየ ኣለኹ። ኣብ መወዳእታ ክኢላታት ከበሳዊ ፍረታት ኣካል መኣዛዊ መግቢ ስለ ዝኾነ፣ ነበርቲ ኣብ ቤቶም ኮነ ቦታ ሕርሻኦም ከዘውትርዎ እዮም ዝመኽሩ። ሓረስታይና ዋላ ተጠቃሚ ኩሉ ናይ ከተማ ይኹን ናይ ሓረስታይ ክወስድ ኣለዎ። ኣብ ካንሸሎኡ ዝተወሰነ ከርብሕ ይኽእል እዩ። ማይ እኳ ጸገም እንተሃለዎ፣ ኣብ ካንሸሎ ግን ካብታ ዝሰትያ ንሓሙሽተ ሽዱሽተ ገረብስ ከፍልስ ይኽእል እዩ፣ ከልምዕ ይኽእል እዩ። ስለዚ ኩሉ ኣብ ከተማ ዝነብር ይኹን ኣብ ገጠር ዝነብር ብምሉኡ ክወስዶ ኣለዎ። ምኽንያቱ እቲ ዓብዪ ሓደ ረብሓ ርእሱ ምኽኣል እውን ሓደ ዓብዪ ረብሓ እዩ። ናብኡ ንደቁን እንድሕር ዝኽእል ኮይኑ ካብዚ ናይ ዝቦ ረብሓታት ካብ ፍረታት እንድሕር ዝረክብ ኮይኑ እኹል እዩ ኢልና ንገምቶ። መደበራት ፈልሲ መርሓኖን እምባደርሆን ኣስታት 10,000 ፈልስታት ቱፋሕን 1,500 ፈልስታት ኩኽን ኣዳልየን ከም ዘለዋ ህዝባዊ ርክባት ሚኒስትሪ ሕርሻ ኣፍሊጡ። ኣርባዕተ ዓድታት ንኡስ ዞባ እምኒ ሓይሊ ዝተሰርሓ ንኣሽቱ ዲጋታት ኣብ ልምዓት ጀራዲን ዓቢ ኣስተዋጽኦ ይገብራ ከም ዘለዋ ሞያውያን ሕርሻን ሓረስቶትን ገሊጾም። ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ሽሻይ ምስግና። ኣብ ንኡስ ዞባ እምኒ ሓይሊ ዓድታት ማእዶ፣ ቤት ማርያ፣ ዓዲ ሰሓርትን ዓዲ ቆዶን ብመንደቕ ዝተሰርሓ ንኣሽቱ ዲጋታት ኣብ ርእሲ እቲ ኣብ ምዕቃብ ማይን ሓመድን ዘለወን ኣስተዋጽኦ፣ ኣብ ምስሳን ልምዓት ጀራዲን እውን ልዑል ኣበርክቶ ይገብራ ከም ዘለዋ ክኢላ ምዕቃብ ማይን ሓመድን ኣቶ ዘሚካኤል ጸጋይ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ዘሚካኤል፣ እተን ኣብ 2019 ኣብ ኣርባዕተ ቦታታት ሩባ ማይ ተኸላ ዝተሃንጻ ንኣሽቱ ዲጋታት፣ ነቲ ከባቢ ካብ ፍግረ መሬት ብምርጋእ ምንጪ ማይ ሰብን ጥሪትን ከውሕሳ ስለ ዝኸኣላ፣ ብርክት ዝበሉ ኣብ ከባቢአን ዝርከቡ ሓረስቶት ነቲ ዕድል ተጠቒሞም ጀራዲን የልምዑን ኣብ ዓመት ክሳብ ሰለስተ ግዜ እቶት ይሓፍሱን ከም ዘለዉ ኣብሪሁ። እተን ንኣሽቱ ዲጋታት ትሕዝቶ ዒላታቶም ስለ ዘሀብተማ፣ ኣብ ዝሓለፈ ዓመት ብዘይ ምቁራጽ ከልምዑ ከም ዝኸኣሉ ዝጠቐሱ እቶም ኣልማዕቲ፣ ብኡ መጠን ጠለብ ኣብ ከባቢኦም ዝርከብ ዕዳጋታት የማልኡ ከም ዘለዉ ገሊጾም። ንኣብነት፣ ቀውዒ ምስ መጸ ስጋብ ሕዳር ዘሎ ግዜ ድንሽ፣ ዕፉን፣ በርበረ፣ እዚ ኮመደረ፣ ዋላ ሕርሻ እውን ነስትየሉ ኢና ማለት እዩ። በዓል ስርናይ ሕጂ ማይ ፈቲኻ እውን ንጥቀም ኢና ማለት እዩ። ካልኣይ እውን ካብ ግዜ ታሕሳስ ባሕዳር እንድሓር ዘሎ፣ እቲ ሓጋይ ነቋርጾ። ምኽንያቱ ኩሉ ሰብ ማይ ካብኡ እዩ ዝሰቲ፣ ጥራይ ይኹን ነብሱ። ካብ ግዜ ወርሒ 4 ከዓ እንደገና ኣዝመራ ምስ ገበሮ፣ ውሕጅ ሓድሽ ምስ ወረደ ኸኣ መሬት ኣዳሊና ጸኒሕና ድማ፣ እዚ ኩሉ ናይ ኣሕምልቲ ኸኣ ንጥቀም ማለት እዩ። እወ፣ ዒላ ኣለዋና ሕጂ፣ ዘይጠቕማ ዒላ ኣለና። ሕጂ እቲ ዒላ ድሩት እዩ ነይሩ። ብሰንኩ ከነልምዖ ንኽእል ዝግብኣና መሬት ኣይነልምዕና ነይርና። እዘን ቸክዳም እዚአን ክልቲአን ምስ ተሰርሓ ግን ብጣዕሚ እዩ ሰፊሕ። ሕጂ ማዕሪኡ ድማ ዋላ እቲ ዕብየት እውን መፂኡ፣ ዋላ እቲ ዕዳጋ ምርግጋእ እውን ኣምፂና ክንብል ንኽእል ኢና። ምኽንያቱ 10 ኩንታል ዘሪእና ኮፍ ክንብል ዝግብኣና ናይ 30 ኩንታል፣ 20 ኩንታል ንዘርእ ኣለና። ምኽንያቱ እሱ ክፈሪ ከሎ ኸዓ ቀሊል ነገር ኣይኮነን ማለት እዩ እቲ ለውጢ። ሕጂ እዚ እንታይ እዩ? ማይ ሒዝካ ስለ ትብገስ ማለት እዩ። ኩሉ ግዜ ወናን ጀርጅን ማይ ዘይብሉ ክብገስ ኣይክእልን እዩ። ማይ ስለ ዝኾነ ዓንዲ ሕቖ፣ እዚ ማይ እዚ ምርካብና ኸዓ ብጣዕሚ እሱ ምስ ኣበለ ዝሰፍሐን ነልምዖን ይብርትዕ። ኣብ ንኡስ ዞባ እምኒ ሓይሊ 360 ሄክታር ብመስኖ ዝለምዕ መሬት ክህሉ እንከሎ፣ ብማሕበር ዝተጠርነፉ ሓረስቶት ድማ ጀራዲን ከም ዘልምዕሉ ሰነዳት ጨንፈር ሚኒስትሪ ሕርሻ ዞባ ደቡብ የነጽር። ኣብ ንኡስ ዞባ ዓዲ ዃላ ንጽጉማት ስድራ ቤታት ዝግበር ዓይነታውን ገንዘባውን ሓገዛት ይቕጽል ኣሎ። በዚ መሰረት፣ ሰብ ጸጋ ተወላዶ ዓደልግስ፣ ኣረጋውያንን ዘኽታማትን ንዝርከብዎም ጽጉማት ወገናት 70,200 ናቕፋ ሓገዝ ገይሮም። ብተመሳሳሊ፣ ሰብ ጸጋ ተወለድቲ ጋዕቤን ኣብ ከባቢኦም ንዝነብሩ ደገፍ ዘድልዮም ወገናት 147,500 ናቕፋ ለጊሶም። ዝስዕብ ኣህጉራዊ ዜና እዩ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊመ ብኽብሪ ዕድም። ደብዳብ ሚሳይላትን ከቢድ ብረትን ዝለዋወጣ ዘለዋ ኣዘርባይጃንን ኣርሜንያን ኣብ ልዕሊ ሰላማውያን ሰባት ብዝወርድ ዘሎ ጉድኣት ንሓድሕደን ይወቓቐሳ ኣለዋ። ኣርሜንያ ሰራዊት ኣዘርባይጃን ኣብ ቀንዲ ከተማታት ደብዳብ ብምክያዱ ህይወት ብዙሓት ሰላማውያን ሰባት ከም ዝጠፍአ ክትከስስ እንከላ፣ ኣዘርባይጃን እውን ሰራዊት ኣርሜንያ ንበርጌስ ዒላማ ዝገብር ከም ዘሎ ትወቅስ ኣላ። ብሰንኪ እዚ ን10ይ መዓልቱ ዝቐጸለ ምልውዋጥ ደብዳብ ኣማኢት ሰባት ከም እተቐትሉን ከቢድ ንዋታዊ ክሳራ ከም ዝወረደን እዩ ዝግለጽ ዘሎ። ክልቲኤን ሃገራት ነቲ ግጭት ከቋርጻ ካብ ማሕበረሰብ ዓለም ንዝመጸን ዘሎ ጻውዒት ብምንጻገን ኩሉ መዳያዊ ክሳራታት ክዛይድ ከም ዝኽእል ይእመት። መንግስቲ ኣዘርባይጃን ቀንዲ መሻርኽቱ ዝኾነት ቱርኪ ኣብ ዝኾነ ዝካየድ ናይ ሰላም ጻዕሪ ቀላሲ ተራ ክህልዋ ክጽውዕ እንከሎ፣ ናብ ሞስኮ ዘምርሐ ላዕለዋይ ልኡኽ ኣርሜንያ ድማ ብዛዕባ እቲ ግጭትን ክብጻሕ ዝከኣል ስምምዕ ሰላምን ምስ ፕረዚደንት ቭላድሚር ፑቲንን ካልኦት ሰብ መዚ ሩስያን ከም እተዘራረበ ይቃላሕ ኣሎ። ብኻልእ ወገን፣ ዋና ጸሓፊ ኪዳን ሰሜን ኣትላንቲክ ኔቶ ጄንስ ስቶልተንበርግ ትማሊ 5 ጥቅምቲ ናብ ከተማ ኢስታንቡል ብምብጻሕ ብዛዕባ እቲ ግጭት ምስ ፕረዚደንት ቱርኪ ረሲፕ ጤይብ ኤርዶጋን ተዘራሪቡ። ዋና ጸሓፊ ኔቶ ክልቲኤን ሃገራት ምቁራጽ ተኹሲ ክገብራ ክጽውዕ እንከሎ፣ ፕረዚደንት ኤርዶጋን ግን ምውጻእ ኣርሜንያ ካብ ዞባ ናጎርኖ ካራባኽ ከይተረጋገጸ ስምምዕ ምቁራጽ ተኹሲ ክብጻሕ ከም ዘይክእል እዩ ደጊሙ ኣነጺሩ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ሎሚ 6 ጥቅምቲ ኣብ ከተማ ቶክዮ ናይ ሓደ መዓልቲ ምብጻሕ ብምፍጻም ምስ ጃፓናዊ መዘንኡ ቶሺሚትሱ ሞተጊ ተራኺቡ ኣብ ምምዕባል ክልተኣዊ ዝምድናታት ዘትዩ። ቀንዲ ዕላማ ናይቲ ዑደት ምስ ምምራጽ ሓድሽ ቀዳማይ ሚኒስተር ኣብ ጃፓን ዝምድና ክልቲኤን ሃገራት ንምድልዳልን ደገፍ ኣሜሪካ ንሓድሽ ቀዳማይ ሚኒስተር ጃፓን ዮሺሂደ ሱጋ ንምግላጽን ምዃኑ ተቓሊሑ። ጸሓፊ ጉዳያት ወጻኢ ኣሜሪካ ኣብ ዝሃቦ መግለጺ፣ ቀዳማይ ሚኒስተር ዮሺሂደ ሱጋ ኣብ መንጎ ክልቲኤን ሃገራት ዘሎ ዝምድና ንምድልዳልን ንምዕባይን ክሰርሕ ብምጽዋዕ፣ ድልዱል ዝምድና ኣሜሪካን ጃፓንን ኣብቲ ዞባ ሰላምን ምርግጋእን ኣብ ምርግጋጽ መሰረታዊ ምዃኑ ሓቢሩ። ሚኒስተር ጉዳያት ወጻኢ ጃፓን ብወገኑ፣ ሓድሽ መንግስቱ ነቲ ኣቐዲሙ ኣብ ዝምድና ምስ ኣሜሪካ ክስርሓሉ ዝጸንሐ ፖሊሲ ከም ዝኽተል ብምርግጋጽ፣ ኣሜሪካ ካብ ቀንዲ መሻርኽቲ ጃፓን ምዃና ገሊጹ። ብዘይካዚ፣ ሰብ መዚ ጃፓን፣ ኣሜሪካ፣ ኣውስትራልያን ህንድን ኣብ ጉዳይ ዞባ ኢንዶ ፓሲፊክ ኣተኲሮም ኣብ ከተማ ቶክዮ ርክብ ከም ዘካየዱ ተሓቢሩ። እቲ ርክብ ብቐንዱ ናብ ቻይና ዝቐንዐ መልእኽቲ ከም ዝህልዎ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ ዘለዉ። ክልተ ኣሜሪካውያንን ሓደ ብሪጣንያውን ክኢላታት ስነ ፍልጠት ኣብ ምልላይ ሕማም ወይቦ ማለት ሄፓታይቲስ ሲ ዝስዕብ ቫይረስ ኣገዳሲ ኣስተዋጽኦ ብምግባሮም ተዓወትቲ ሽልማት ኖቤል 2020 ናይ ዓውዲ መድሃኒት ኮይኖም። እቶም ክኢላታት ብመስርሕ መርመራ ደም ነቲ ጠንቂ ሞት ብዙሓት ሰባት ኮይኑ ዝጸንሐ ቫይረስ ከለልዩ ከም ዝኸኣሉ ተፈሊጡ። በዚ ድማ እቲ ርኽበት ነቲ ሕማም ብኣግኡ ኣብ ምፍዋስ ልዑል ተራ ከም ዘለዎ ክኢላታት ጥዕና ሓቢሮም ኣለዉ። ሰለስቲኦም ክኢላታት ሽልማቶም ዝመጽእ 10 ታሕሳስ ክወስዱ ምዃኖም ኣብ ሽወደን ዝመደበሩ ኮሚተ ሽልማት ኖቤል ገሊጹ። ኣብ ካልኦት ዓውድታት ዝተዓወቱ ክኢላታት ካብ ሰሙን እዚ በብመዓልቱ ክርቅሑ ምዃኖም ተፈሊጡ ኣሎ። መንግስቲ ማሊ ጅሆ ተታሒዞም ንዘለዉ በዓል ስልጣንን ፈረንሳዊ ሰራሕተኛ ረድኤትን ንምልቃቕ ኣብ ትሕቲ ቀይዲ ዝጸንሑ ልዕሊ 100 ጥርጡራት ግብረ ሽበራ ከም ዝፈትሐ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። እቲ ስጉምቲ ኣብ ዝሓለፈ ወርሒ መጋቢት ጅሆ ንዝተታሕዘ ላዕለዋይ በዓል ስልጣን መንግስቲ፣ ከምኡውን ካብ 2016 ጅሆ ተታሒዛ ንዘላ ፈረንሳዊት ሰራሕተኛ ረድኤት ነጻ ንምውጻእ እዩ ተወሲዱ ዘሎ። ዕጡቓት ማሊ ብዛዕባ ምልቃቕቶም ጅሆታት ዛጊት ዝኾነ ምላሽ ከም ዘይሃቡ እዩ ዝግለጽ ዘሎ። ኣብ ምዕራብ ኣፍሪቃዊት ሃገር ማሊ ካብ 2012 ንደሓር ዝተፈጥረ ጸጥታዊ ወጥሪ እናኸረረ ይመጽእ ከም ዘሎ ጸብጻባት ይጠቕሱ። ነቲ ኩነታት ንምህዳእ ብሓገዝ ዓቃብ ሰላም ሰራዊት ዝካየድ ዘሎ ጻዕሪ ዝጥቀስ ውጽኢት ከም ዘይተረኽቦ ናይ ቀረባ ተዓዘብቲ ይሕብሩ። ቤት ጽሕፈት ምክልኻል ኣሜሪካ ማለት ፔንታጎን ንምንቅስቓስ ሚሳይላት ተኸታቲላ ተዕኑ ሳተላይት ንምምዕባል ይሰርሕ ከም ዘሎ ተቓሊሑ። ነዚ ዕላማ እዚ ንምብቃዕ ፔንታጎን ምስ ብሕታዊ ትካል ጠፈራዊ ምርምር ስፔስ ኤክስ ናይ 149 ሚልዮን ዶላር ስምምዕ ከም ዝኸተመ ተሓቢሩ። ፔንታጎን ብዘውጽኦ መግለጺ፣ ኣርባዕተ ዝተራቐቐ ሚሳይላት ናይ ምክትታል ቴክኖሎጂ ዝዓጠቐትን ሰፊሕ ኩርናዕ ርእየት ዘለዋን ሳተላይት ኣብ ዙርያ ምድሪ ንምስፋር መዲቡ ይሰርሕ ከም ዘሎ እዩ ኣፍሊጡ ዘሎ። እዘን ሳተላይት ኣብ ምክትታልን ምኽሻሕን ሓድሽ ዝምዕብል ዘሎ ልዕሊ ፍጥነት ድምጺ ዝጓዓዝ ዝተራቐቐ ሚሳይላት ከም ዘገልግላ እዩ ፔንታጎን ዝሕብር ዘሎ። ዝኸበርኩም ተዓዘብትና፣ ንሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝተረፉ መደባት ኤሪ ቲቪ ክትከታተሉ ሓድገኩም። ብወገነይ ብሩኽ መዓልቲ።